ቀዳማይ መልእኽቲ ዮሐንስ 5 ምዕራፍ ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ተወልደ እዩ። ንወላዲ ዘፍቅሮ ኩሉ ከዓ ነቲ ካብኡ ተወልደ እውን የፍቅሮ። ንኣምላኽ ምስ ነፍቅሮ ትእዛዛቱ እውን ምስ ንሕሉ ነቶም ውሉድ ኣምላኽ ከም ነፍቅሮም በዚና ንፈልጥ። ፍቕሪ ንኣምላኽ ከዓ ትእዛዛቱ ክንሕሉ እሞ ትእዛዛቱ እውን ኣይከቢድን እዩ። ካብ ኣምላኽ ተወልደ ዘበለ ኩሉ ንዓለም ይስዕራ። እታ ንዓለም ንስዕረላ ስዕረት ከዓ ንሳ እምነትና እያ። ንዓለም ዝስዕራኸ እቲ ንኢየሱስ ንሱ ወዲ ኣምላኽ ምዃኑ ዝኣምኖ እንተዘይኮይኑስ መን እዩ? እቲ ብማይን ብደምን ዝመፀ እዚ እዩ። ማለት ኢየሱስ ክርስቶስ ብማይን ብደምን እምበር ብማይ ጥራይ ኣይኮነን ዝመፀ። እቲ መንፈስ እውን ሓቂ እሞ እቲ መንፈስ እዩ ዝምስክር ዘሎ። እቶም ዝምስክሩ ከዓ መንፈስን ማይን ደምን ሰለስተ እዮም እሞ ሰለስቲኦም ሓደ እዮም። እቲ ብዛዕባ ወዱ ዝመስከሮ ምስክር እዚ እቲ ምስክር ኣምላኽ እዩ እሞ ምስክር ሰብ እንቕበል እንተኮይናስ ምስክር ኣምላኽ ካብኡ ይበልፅ እዩ። ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንዕኡ ሓሳቡ ገይርዎ ኣሎ። ኣምላኽ ናይ ዘላለም ህይወት ከም ዝሃበና እቲ ምስክር እዚ እዩ እሞ እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት ኣላቶ፣ ወዲ ኣምላኽ ዘይብሉ ህይወት የብሉን። ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘላለም ህይወት ከም ዘላትኩም ምእንቲ ክትፈልጡ ኢለየ እዚ ጽሒፈልኩም ዘለኹ። ከምቲ ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘሎና ትብዓት ድማ እዚ እዩ። እቲ ዝለመናዮ ዘበለ ከም ዝሰምዓና ካብ ንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና። ሓደ ንሓዉ ናብ ሞት ዘየብፅሕ ሓጢኣት ክገብር እንተረኣዮ ይለምን። ኣምላኽ እውን ነቶም ናብ ሞት ዘየብፅሕ ሓጢኣት ዝገበሩስ ህይወት ክህቦም እዩ። ናብ ሞት ዘብፅሕ ሓጢኣት ኣሎ ብዛዕባ እዚ ኣይኮንኩን ይለምን ዝብል ዘለኹ። ዓመፃ ዘበለ ኩሉ ሓጢኣት እዩ። ናብ ሞት ዘየብፅሕ ሓጢኣት ኣሎ። እቲ ካብ ኣምላኽ እተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እምበር እቲ ካብ ኣምላኽ እተወልደስ ሓጢኣት ከም ዘይገብር ንፈልጥ ኢና። ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተትሒዛ ምህላዋ ንፈልጥ ኢና። ግናኸ እቲ ወዲ ኣምላኽ መፂኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዱ ኢየሱስ ክርስቶስ ኢና ዘሎና። እዚ እቲ ናይ ሓቂ ኣምላኽን ናይ ዘላለም ህይወትን እዩ። ኣቶም ደቀየ ካብ ጣዖታት ተሓለዉ።